سلام. أنا تسمعنا يفلدو كم تدستي بالسمعت رباش زخانة سمعت نايلو مارستنا كم دي زرعنا يو بزعبها كأنئي وكخون كأنئي كم توم كلهم كالوت سمعتات مال اختزلوه تصبق نجاريو بزقب عند حدا تردينا يو كتأمنا زخل ندحر ميس أندرستاند جرنا ويك عند بزي قبق مجاري تردينا تدقيمنا له خا عزيو أعنا وزخانة نعانا نخالوتن بحماق مجد زيت ألوانا نجاريو كأن إخسر معك زخل مجدي ወይ ሓደ ሰብ ክፍቀር እንተርእኻ ወይ ሓደ ሰብ ክዕወት እንተርእኻ ወይ እውን እቲ ንስኻ ትምነዮ ሂወት ወይ እቲ ንስኻ ክትኮኖ ትሕልኖ ዓይነት ሰብ ካልኦት ኮይኖም ክትርኢ ከለኻ እዩ ዝበዝሕ ግዜ ቅንኢ ዝመፅእ ኣብዚ ናይ ሎሚ መዓልቲ ትሕዝቶና እምበኣር ቅንኢ እንታይ እዩ ሕማቕ ቅንኢ ከመይ እዩ ፅቡቕ ቅንኢ ከመይ እዩ ንቅንኢ ዝህበና መልእኽቲ እንታይ እዩ ንዑ ተጠቒምና ኸ እንታይ ክንገብር ንኽእል ንዝብል ትሕዝቶ ክንርኢ ኢና كسع مجرشة مدب كتحاولون بخبرنا عندكم سبسكرايب دي قبركم سبسكرايب تقبروا يزخاخركم نعمل تحس خوستكم كان انبار بدحريو استشفنا ملخت اللي هو حما سمعت راح يكونن كم كالوت كلهم قالوا توين سمعتات جزار اسو زخ على ملخت زت حلالفلنا ويكا نور يكون النجارات كتستبللو زلك نجار على لهم ملخت زحلفلنا كأن أحد خبأتهم كانوا يسجل لنا بس قبل عند حتى ردينا يوم قال خبت زحلف لنا ملخت عند دارينا نسخاني بحق أنت كم تدلي يو ريفيلز قبل لك تغني أنت لخا تدلي نجار علو مالتي نص أفت النجارتس عزينا أخذ قد سكاويك نايلب بخات تجاوب تدلي نجار علو مالتي قال أي كتكسروا تفرحوا نجار إخا أو أفت نجار تزول أفت تقن أو زلخا نجارسي كتكسروا تفرحوا نجار علو مالتيو يوزح الفلكات مال أختي سالت إذا نجار كان نجار أنت لخ أني تنسخة وحسنة زي سمعك نجار لك يفيل insecurity زي سمعك نجار يو reveals قبل الكويك ذقلت ألك إذا كان زمت قالو سور كأني ثلاثة عم يقصر سور علو ويكا ديب زخونا روتس علو قدامي comparison نسون كم زي قبلو أنا خا ولاد رخيبهم أنا خا سوشيال ميديا فولورز رخيبهم أنا خا كم زو خوينو مهور كوينو تمرقوا أنا خا النسخاسي فول أبارت قبل كم زلخا يحالف الكا كم زي سبات حالفهم خايخلو النسخة قد حرت تعرف كم زلخا عينت سمعت كم السمعك زقبر مسكالو سبات أبزي قارص وددر كم تشلو زي سمعك نايك أن سمعتيو إذا خا قدامي سور نايك أن comparison إيو زي وددر كلو كخلو مسكالوت أب كل عينت هيوت كمالتيو أب تحسب خا خون خال أب نجارات تونو خون خال أب تدخون زلخ عينت سب خون خال كالوت كم زي أنا خا إلكا كتورادر كلخا نايك أن سمعت زمت نجاريو كال أي فرحي كامنتاي فقري كيتخسر attention كيتخسر value كيتخسر لسي حدا نابنت أفكار زلوا قوالسي أفكاري أكال قوال ولا اندحر تأميتو مسكال قوال حلف زبالة نجار اندحر زمدنا زلوا ولا نايم حزنتي يخون موق زبالة زمدنا زلوا عركي وي سبعين اندحر علوا خوينو اتي سبعيان عازلوا فقري كيتخسرو اتي سبعيان عازهبا attention كيتخسرو اتي سبعيان values قبرا وقاهيبو مس أزح الفوق زي يكون هوتنا عازهبا كيتخسرو تفرح مالتي سلازي اتناتك فقري attention وي تسكبا كزغل أتوكرون واغان كيتخسرو خا مفرحون منشي نايكني كخون خاليو سالسين عمق زبالة السور نايكني انترينا خا مننت نمننت زملكاتيو identity ناتكا كنا أنا كله زمت إيو أتي كان زمت نقابلت نسخة بتمرت عين اندحر إنايو نسخة دكتور كتكون تحسب ويكات من تدلي وش تقلب بغاس بقى دكتور كتكون تمنع عين تسبت خون مو بزخون أقعد آمنا هيوت unfortunately أب نرسين مخان تود like نرسين تخون نرس تخون كال السب كم خون حسيب كازي تفلت سب دكتور كخون اندحر إخا اتنسخة بهجوسة واتنسخة من يوسف دكتور مخان سلازخانة تسبك دكتور سلازخانة كان إيه ما تشعر identity نسخة زي تدليو مويا إخا حس كذا لخا نرس كوين كان نفس خاص أيتدلاني خا بهيو تجديد كأخا نرس كوين كذا لخا so اتنات كidentity reveal زكبر ويكا كافتنات كidentity خفت تكون زجب أكاسب زي مخان كمو كهلا سب كخونا مسرعها كوخا منشي نايك أن أكخون إلي مالتي سلازي سبات سخونوا ويزون نوزلو نجر اتنات كidentity كخونو كتكونو تمني وزن بركة عينة سب سلازي تنكفوي كأسل ريفيلز قبل الكازلو كوخا
ምንጭ ናይ ቅንኢ ክኸውን ይኽእል እዩ ማለት እዩ እዚ ላ ቅንኢ ክልተ ዓይነት ቅንኢ ኣሎ ጥዕና ዘለዎ ቅንኢ ሄልዚ ጀለሲ ወይ ከዓ ጥዕና ዘይብሉ ቅንኢ ከዓ አንሄልዚ ጀለሲ ንብሎ እዚ በዛ አንሄልዚ ጀለሲ ክንጅምር ወይ ከዓ በዚ ጥዕና ዘይብሉ ቅንኢ ክንጅምር ኣሉታዊ ዝኾነ ቅንኢ ማለት እዩ መወዳእትኡ ከዓኒ ሕማቅ ውፅኢት ዘለዎ ንዓኻ ይኹን ነቲ ትቐንኣሉ ዘለኻ ሰብ ብሕማቅ ነገር ክጎድኣካ ዝኽእል ዓይነት ቅንኢ እዩ ነብሲ ወከፍና ንፈልጦ ካብ ጥንታዊ ዝኾነ ታሪክ ኣለና ብዛዕባ ኣቤልን ቃኤልን እግዚኣብሔር ናይ መስዋዕቲ ናይ ኣቤል ባህ ኢልዎ ተቐቢልዎ ካብቲ መጓሰናቱ ዝበለፀ ንእግዚኣብሔር ስለ ዘወፈየ እግዚኣብሔር ነቲ ናይ ኣቤል መስዋዕቲ ደስ ኢልዎ ተቐቢልዎ ንናይ ቃኤል መስዋዕቲ ግን ካብቲ ፍርያቱ እቲ ፅቡቕ ዘይኮነ ንእግዚኣብሔር ስለ ዘቕረበ እግዚኣብሔር ብመስዋዕቲ ናይ ቃኤል ደስ ኣይበሎን ቃኤል ክንዲ ንእግዚኣብሔር ከመይ ገይረ እየ ዘሕጉሶ ኢሉ ካብ ኣቤል ተማሂሩ ፅቡቕ መስዋዕቲ ኣቕሪቡ ብፅቡቕ መገዲ ንቕንኡ ዝጥቀመሉ ናብ ሕማቕ ነገር እዩ ኣምሪሑ ንኣቤል ክቐትሎ እግዚኣብሔር ብኣቤል ስለ ዝተሓጎሰ ንኣቤል ክቐትሎ ወሲኑ ዋላ እግዚኣብሔር ኣጠንቂቕዎ ከሎ ሓጢኣት ኣብ ኣፍ ደገ ኮይና ትቃፅወካላ ኢሉ ዋላ ኣጠንቂቕዎ ከሎ ንሱ ግን ንኣቤል ኣብ ምቕታል እዩ ወዲኡ ማለት እዩ እዚ ከዓ ሕማቕ ቅንኢ ማዕረ ክንደይ ኣዕናዊ ምዃኑ ቀዳማይ ንዓኻ ድሓር ከዓ ነቲ ትቐንኦ ዘለኻ ሰብ ከዓ ኣብ ሕማቕ ስጉም ከብፅሓካ ዝኽእል ዓይነት ምዃኑ ብግቡእ እቲ ትቕንኢ ዘምፀልካ ዘሎ መልእኽቲ ንኣቤልሲ ኣይሚን ንቃኤልሲ ነቲ ዝገብሮ ዘሎ ነገር ከመሓይሽ እዩ እቲ መልእኽቲ ናይቲ ቅንኢ ዝነበረ እቲ ፅቡቕ ነገር እቲ ዝስምዖ ዝነበረ ቅንእሲ ከምቲ ናይ ኣቤል ክኸውን ዝደሊ ሰብ ከም ዝነበረና ብኣምላኾስ ቅቡል መስዋዕቲ ከቕርብ ዝኽእል ሰብ ምዃኑ ክኸውን ስለ ዝነበረ እቲ መልእኽቲ ነይሩ አንፎርቹኔትሊ ግን ብሕማቕ ስለ ዝተረድኦ ወይ ተረዲኡ ብሕማቕ ስለ ዝተጠቐመሉ ኣብ ሓዊ ኣብ ምቕታል በፂሑ ንሱ እውን ድሕሪ ሕጂ መሬት ከምቲ ናይ ቀረማይ ክትፈርየልካ ናይ ተባሂሉ ካልእ ታሪክ ይኸውን እቲ ናቱ መወዳእታ ከዓ ማለት እዩ ፅቡቕ ቅንኢ ወይ ከዓ ጥዕና ዘለዎ ቅንኢ እንተሪኢና ከዓ ዳዊት ንጎልያድ ቀቲሉ ምስ ተዓወተ ናብ ሳኦል ይመፅእ እሞ ሳኦል ወዲ መን እዩ እስከፃርዩ ለይሉ ወዲ እሰይ ምዃኑ ገለ ይነግር ዮናታን ወዲ ንጉስ ሳኦል ይሰምዕ ነይሩ በቃ ብዳዊት ከዓ ባህ ኢልዎ እቲ ጅግንነቱ ርኢ ገለስ ኣድናቂ ናይ ዳዊት ነይሩ ማለት እዩ ሕጂ እተን ኣዋልድ ደቂ ዓዲ እንታይ ኢለን ይደርፋ ሳኦል ሽሑ ዳዊት ግን እልፉ ቀተለ ኢለን ንዳዊት ከድንቆኦ ዘድንቕ ደርፊ ይደርፋ ማለት እዩ ሽዑ ንጉስ ሳኦል ከምዚ ኢለን እኮ ደሪፈን ሳኦል ሽሑ ዳዊት እልፉ ቀተለ ክብላ እዚ ደኣ እሞ ንግስነተይ ጥራሕ ይተሪፍዎ ኢሉ ብቅንኢ ይለዓል ኣብ ልዕሊ ዳዊት ኣብ ዝረኸቦ ኣጋጣሚ ከዓ ክቐትሎ ይደሊ ዮናታን ወዱን ሳኦል ግን ዳዊት እንድሕር ሓፊሉ እኮ ዳዊት እንድሕር ዝንኡ ተላዒሉ ከም ሓያል ተዋጋኣይ እንተኮይኑ እኮ ናይ ንግስነት ፖዚሽን ክሕዝ ከም ዝኽእል ይፈልጥ እኮ እዩ ግን ፀግዐ ናይ ዳዊት እዩ ነይሩ በቃ ብልቡ ከም ነብሱ ገይሩ የፍቅሮ ነበረ ይብለና ካብ ወላ ኸማን ካብቲ ኣቦኡ ክቐትሎ ዝገብሮ ዝነበረ ፈተነታት የድሕኖ ነይሩ ስለዚ ፅቡቕ ቅንኢ ከዓኒ ነቲ ኣምላኽ ነቲ ሰብ መሪፅዎ ዘሎ ፐርፐስ እግዚኣብሔር ንዳዊት ንንጉስ ይሓልይዎ ሓሪዎ ዮናታን ኣይፈልጥን እምበር ተቐቢኡ ብነቢ ሳሙኤል ተቐቢኡ ዳዊት ንጉስ ንክኸውን ሕውሪ ሰብ እዩ ግን እቲ ናይ መደብ ናይ ኣምላኽ ከይተረድኦ ግን በቃ ፅቡቕ ድላይ ኣብ ሰብ ብምሕዳሩ ነቲ ናይ እግዚኣብሔር ዕላማ ነቲ ሰብ ዘለዎ ወይ ከዓ ንዳዊት ዘለዎ ናይ እግዚኣብሔር ዕላማ ይድግፍ ነይሩ ዮናታን ማለት እዩ ፅቡቕ ቅንኢ ከምኡ እዩ ዝገብር ነቲ ዘለዎ ነፍሲ ወከፍ ሰብ ዩኒክ ምዃኑ ነፍሲ ወከፍ ሰብ ናይ ኣምላኽ ፀጋ ዘለዎ ናይ ኣምላኽ መክሊት ዘለዎ ምዃኑ ተረዲኡ ሓደ ሰብ ክጎልሕ ክረአ ከሎ በቃ ተተባብዖ ኣብቲ ንስኻ ኣብቲ ሰብ ክዓብየሉ ዝኽእል ኣብቲ ሰብ ዓብስ ክረብሓሉ ዝኽእል ነገር ከገልግለሉ ዝኽእል ክረኣየሉ ዝኽእል ነገር ኢኻ ሳፖርት ዝገብር ፅቡቕን ጥዕና ዘለዎ ቅንኢ ከዓ ነዚ ይመስል ማለት እዩ እምበኣር ቅንኢ ከምዚ ዝረኣናዮ ካብ ኮነ ከመይ ጌርና ትራንስፎርም ንግበሮ ከመይ ጌርና ኣብ ረብሓና ነውዕሎ ነቲ ናብ ሕማቕ ክመርሓና ንዓና ጎዲእና ንኻልኦት ክንገድኣሉ ንኽእል መንገዲ ገዲፍናስ ከመይ ጌርና ናብ ገዛእ ጥቕምና ነምፃዮም ድሕሪ ኢልናኻ መጀመርታ ቢኦነስት ቅንኢኻ ከም ዘለኻ ናይ ቅንኢ ስምዒት ስማዓካ ከም ዘሎ ምስ ነብስኻ ቅኑዕ ኩን በቃ እወ ኣክኖውለጅ ግበሮ ነቲ ስምዒትካ ተቐበሎ ቅንኢ ምስማዕ ክስማዓካ ምኽኣሉሲ ሕማቕ ነገር ኣይኮነን ማለት እዩ ጀስት ነቲ ድሕሪኡ ዘሎ መልእኽቲ ክትርድኦ እንድሕር ኮንካ ነቲ ቅንኢ ዘሕልፈልካ ዘሎ መልእኽቲ ክትርድኦ እንድሕር ኮንካ መጀመርታ ነቲ ስምዒት
اونست تكون لك مس نفسها كاني الله وقت بلا لك انا نفسها مالتي كل جزء ايجو سلازلو هيك انا اخون انا قال نبل ندينا جن كنرد انا تخوين تمل اختناي كان ايه اونست نكون لنا قداماي ነገር مالتي ካልኣይ ነገር كاني question it حدته انت يتمل اخت بدحري زلو እዛ ዝበልክዋ ኦኔስት ምዃን ከይኣበልካ ግልፂ ወይ ከዓ ቅን ብቕንዕና ነቲ ስምዒት እቲ ከይተኣመንካሉ ከይተቐበልካዮ ናብዛ ካልእቲ ስቴፕ ምሕላፍ ዘይከኣል እዩ ከም ዘሎ እንድሕር ትክሕዶ ኮንካ ክትሓቶ ይትኽእልኒ ኢኻ ማለት እዩ ሶ ሕተቶ እቲ ብድሕርቲ መልእኽቲ ብድሕርቲ ቅንኢ ዘሎ ብድሕርቲ ናይ ስምዒት ናይ ቅንኢ ዘሎ መልእኽቲ እንታይ ምዃኑ ክትርዳእ ንሓደ ሰብ ትቐንኦ እንተለኻ እንተኮይነ እየ ዝቐንእ ዘለኹ እንታይ ስለ ዘለዎ እየ እንተኮይኖ ምቐንየ ኢልካሲ ንነብስኻ ክትሓቶ ክትክእል ምኽኣል ደው ኢልካ ማለት እዩ ድሓር ሪዳይሬክት ምግባር እቲ ቅንኢ ናብ ሕማቕ ኣንፈት ክመርሓካ ዝኽእል እንተ ደኣ ነይሩ ናብቲ ፅቡቕ መንገዲ ክትመልሶ ካብ ናይ ቃኤል መንገዲ ናይ ዮናታን መንገዲ ከተማእዝኖ ምኽኣል ማለት እዩ ራብዓይን ኣገዳስን ነገር ከዓ እቲ ኣይደንቲቲ ናትካ ሓያል ግበሮ እቲ መንነትካ ንስኻ ፍሉይ ሰብ ምዃንካ ናትካ መንገዲ ዝተፈለየ ምዃኑ ካልኦት ሰባት ይዕወት ኣለዎ ማለት ንስኻ ትወድቕ ኣለኻ ማለት ኣይኮነን ምናልባት ናይ ካልኦት ሰባት ዓወት ከምዚ ናትካ ዘር ኣብ ትሕቲ ምድሪ ኸላስ ናቶም ዓብያ ምርኣይ ይኾነካ ይህሉ ኸውን እዚ ከዓ ናትካ ዘርኢ ኣይትፈርንያ ኣይትዓብንያ ማለት ኣይኮነን ግዜ ኣይ ኣትፅበ ዘላ ነብሲ ወከፍ ሰብ ኣብ ግዚኡ ነናቱ ግዜ ሓልዩ ከም ዝወፅእ ወይ ከዓ ከም ዝርኢ ከም ዝዓቢ ከም ዝዕንብብ ክትርዳእ ምኽኣል ግዜኻ ገና ስለ ዘይበፅሐ ወይ ንስኻ ክትገብሮ ስለ ዘይከኣልካ እንትዳ ኮይኑ ከዓ that's the message እሱ እቲ መልእኽቲ ዝኮነልካ ዘሎ ማለት እዩ ስለዚ ናይ ካልኦት ሰባት ብልፅግና ናይ ካልኦት ሰባት ዕቤት ለውጢ ሓድሽ ነገር ፀጋ ክትርኢ ከለኻ ነቲ ናትካ መንነት ከዓ እሞ ድማ ናይ ቅንኢ ስምዒት ክስማዓካ እንከሎ ነቲ ናትካ መንነት ስትሬንግተን ክትገብሮ ወይ ከዓ ክትሕይሎ ልክ ኣነ ናተይ መንገዲ ዘለኒ ሰብ ምዃነይ ፍሉይ ሰብ ምዃነይ ኢልካ በቲ ንዓኻ ዝጥዕመካ መንገዲ መንነትካ ክትሓንፅ ወይ ከዓ ክትድልል ከም ዝግባኣካ ማለት እዩ እምበር ፅሑፍ ከም ዝብሎ ቅንእን ንኣይጣዕምን ዝብል ስምዒት ኣብ ዘለዎ ኩሉ ምፍራስ ስርዓትን እኩይ ነገርን ኣሎ ይብል እዩ ቅንኢ ሓያል ዝኾነ ስምዒት እዩ ማለት እዩ ዕንወት ከምፅእ ዝኽእል ስምዒት እዩ ንዓኻን ንኻልኦትን ከምዚ ዝበልናዮ ስለዚ እዚ ምዃኑ ተረዲእና ቅንኢ እንታይ ምዃኑ ርኢና ኣለና ሕማቕ ቅንኢ ፅቡቕ ቅንኢ እንታይ ርኢና ኣለና ከመይ ጌርና ሪዳይሬክት ወይ ከዓ ትራንስፎርም ክንገብሮ ከም ንኽእል ነቲ ሕማቕ ቅንኢ ናብ ፅቡቕ ቅንኢ ርኢና ኣለና እምበር እቲ ስምዒት ክመፃና ከሎ ኣለሊና ተረዲእና ናብ ረብሓና ክነውዕሎ ንኽእል ኢና ማለት እዩ ናይ ሎማዓት ዘዳለኹዋ ትሕዝቶ እዚኣ ነይራ ፅቡቕ ነገር ተማሂርኩም ላ ክትኮኑ ተስፋ ኣለኒ ንኻልኦት ምንቲ ክበፅሖም ሼር ግበርሎም ሳብስክራይብ ዘይገበርኩም ደጊመ ሳብስክራይብ ክትገብሩ ይዕድመኩም ነዝን ካልእን ዝመሳሰል ትሕዝቶ ክትረኽቡ ኢኹም ንኻልእ መዓልቲ ብካልእ ትሕዝቶ ክሳብ ንራኸብ ሰላም